ሰላምን ጥዕናን ንኣኻትኩም ይኹን ክቡራትን ክቡራን ተኸታተልትና። ኣብ ናይ ሎሚ ዓምዲ እንታይ ትምኽሩኒ ናይ ክልተ የሕዋት መልእኽቲ ሒዝናልኩም መጺና ኣለና። ከም ወትሩ ንምክትታልኩም ብኽብሪ እናዓደምና ናብ ትሕዝቶታቱ ክንሰግር። ዝኸበርኩም ኤሪ ዛራ፣ ብመጀመርታ ካብ ልቢ ዝነቐለ ሰላምታ ይብጻሕኩም። ኣነ ተኸታታሊ መደብኩም እየ። ብእትገብርዎ ዘለኹም ጻዕርታት እውን ከየመስገንኩኹም ክሓልፍ ኣይደልን። ብዝኾነ ናብቲ ዘምጻኒ ጉዳይ ክኣቱ፣ ስመይ ድማ ይተዓቀበለይ። ወዲ 19 ዓመት እየ። ሓንቲ 15 ዝዕድሚኣ ቆልዓ የፍቅረካ እየ እናበለት ረቢሻትኒ። ነዛ ቆልዓ ናብ ቤተሰበይ ኢለ ምስ ገሽኩ እየ ዝፈልጣ። እታ ቆልዓ ጽብቕቲ ዝወጻ የብላን። ጉብዝና እውን ኣይከም ዕድሚኣን። ኣነ ግን ምስዛ ቆልዓ ፍቕሪ ዝበሃል ኣይሓዘንን። ከም ንእሽቶ ሓፍቲ እየ ዝሪኣ። ንሳ ምስ ስድራ እያ ትቕመጥ። እቶም ቤተሰበይ ምስቶም ስድራ ናይታ ቆልዓ ኣዝዩ ድልዱል ርክብ ስለ ዘለዎም ድማ ምሳይ እውን ድልዱል ዝምድና ክንምስርት ግዜ ኣይወሰድናን። ኣባይ ዘለዎም ኣኽብሮት መግለጺ የብሉን። ኣነ እውን ከምኡ ብጣዕሚ እየ ዘኽብሮም። ሕጂ ንዓይ ዘፍርሓኒ ዘሎ ኣይ ብኢደይ ኣይ ብእግረይ ጓልና ይጽይቐልና ኣሎ ከይብሉኒ እሞ ምስኦም ዘለኒ ዝምድና ከየርሕቀኒ ብጣዕሚ እየ ዝፈርሕ። ከም ኣቦይን ኣደይን ስለ ዝሪኦም ድማ ክኸስሮም ኣይደልን እየ። ምኽንያቱ ናይታ ቆልዓ ፍቕሪ ድዩ ሃነይነይታ ኣይርድኣንን እዩ። ኣብ ቅድሚ ስድራኣ ከይተረፈ እያ ጽግዕግዕ ትብለኒ። ወላ ኣረዲአያ እውን ምስማዕ ትኣብየኒ። ኣቦኣ እውን ትርር ኢሉ ንነገራት ኣጥቂቑ ዝርኢ ሰብ እዩ። ከምኡ ብምዃኑ ድማ ነዚ ናተይን ናይዛ ቆልዓን ቅርርብ ብኣሉታ ከይጥምቶ ብጣዕሚ እየ ዝሰግእ። ሕጂ ኣነ ክትመኽሩኒ ደልየ ዘለኹ፣ ነዛ ቆልዓስ ብኸመይ ክፍለያ ዝኽእል? በቃ ከም ሓዋ ከም እትርእየኒ ክገብር ማለት እዩ። ሕቶይ ክትምልሱለይ በዓል ምሉእ ተስፋ እየ። ብዝተረፈ ኣብ ስራሕኩም ኣሳልጦ፣ ኣብ ህይወትኩም ድማ ምሉእ ጥዕና እናተመነኹ ክፍለየኩም። የቐንየለይ። ዝኸበርካ ሓውና፣ ብመጀመርታ ተኸታታሊ ትሕዝቶታትና ብምዃንካን ኣብ ስራሕና ንዘለካ ኣድናቖት ብምግላጽካን ንሕና እውን ከየመስገናካ ክንሓልፍ ኣይንደልን። ብምቕጻል ነዛ ብፍቕርኻ ተማሪኻ ዘላ ጓል 15 ዓመት ሄዋን፣ ክላእ እንታይ ገዲሱካ ዘየጨንቕ ዘጨንቐካ? ዘይተፍቅራን ዘይትደልያን እንተኾንካ ደኣ እንታይ ትጽበ ኣለኻ? ብያ በላ እምበር ዝብል ምኽርታት ሂብና ከነፋንወካ ቀሊል ነይሩ ክኸውን ይኽእል እዩ። ግንከ እዚ ጉዳይ ጥቓ ቀሊል እውን ዝቐርብ ኣይኮነን። እንተ ዘይትንውንወንስ መን መጽደፈኒ ይብል ናይ ለባማት ዘረባ። ይዋኣያ እዛ ጓል ወናኒት ህዋሳት ከም ምዃና መጠን እንተፍቀረት ነውሪ የብላን። ማለት እንተ ገለ ነገርካ መሲጥዋ፣ እንተስ ንሳ ኮይና መባሊትኻ ኣብ ልባ ሰፊርካ፣ ወይስ ከምቲ ዝበልካዮ ሃነይነይ ኣቢልካያ ብምጥማት ጥራይ ኣብ ዓይና ሓዲርካ ኣፍቂራትካ ኣላ። ፍቕራ ሃነይነይታ ኮይኑ ዝስምዓኒ ምባልካ ኣብ ንኡስ ዕድሚኣ ብዛዕባ ፍቕሪ ምሕሳባ ክኸውን ይኽእል እዩ። ደፊራ የፍቅረካ እየ ምባላ ግን ናይ ነገር ንእስነት፣ ሕፍረት ብዘይምህላዉ ወይ ንዘለዋ ፍቕሪ ክትጻወሮ ብዘይምኽኣላ ወይ ድማ ካብ ኣድጊ ዝደለስ ኣድጊ ዝበለ ከይኮና እሞ ሰኣን ምዝራባ ካልኦት ምስ ቀደማኣ ኣብ ዘይትወጾ ጣዕሳን ጸገምን ንኸይትወድቕ ሓሲባ ትኸውን። ዝኸበርካ ደላይ ምኽሪ፣ ንውሳነኻ እኮ ኣይንጸልኦን ኢና። ብኸመይ እንተ ደኣ ኢልና፣ ምኽንያቱ ንስኻ ወዲ 19 ዓመት፣ ንሳ ድማ ጓል 15 ዓመት፣ እትመርሕዎ ፍቕሪ ጥራይ ዘይኮነ፣ ምናልባት እውን ኣብዛ ዘለኹማ ዕድመ ኮይንኩም እትመርሕዎ ሓዳር እንተትምስርቱ መቐረትን ኣኻእሎን ኣይምነበሮን። ምስ ስድራኣ ዘለካ ፍቕርን ምክብባርን እሞ ኸኣ ብዝኾነ ኮይኑ እንተዘይትኸስሮ ደስ ምበለና። ኩሉ ኣብ ጉዕዞ ህይወትና ዘጋጠመና ዘበለ መሰናኽል ንሽዑ ደኣ ዓቕልና የጽብበልና እምበር ብዘይ ምኽንያት ኣይኮነን ዝፍጸም። ነቲ ዘሐጉስ ጥራይ ኣይኮናን እሺ ኢልና ክንቅበሎ ዘለና። እንታይ ደኣ ትዕዘብ እንተኾይንካ ኩሉ ንሰናይ እዩ ኢልካ ምስ እትቕበሎ ኣብ ህይወትና ወትሩ ነቲ ዝገጥመና ሽግር ተኸቲሉ ዝመጸና በረኸት ኣሎና። ስለዚ መን ይፈልጥ፣ ብዓቕሊ መደብ የብለይን፣ ናይ ከምዚ መደብ ስለ ዘለኒ ካብ ሕጂ ብዛዕባ ፍቕርን ዝምድናን ክሓስብ ፍቓደኛ ኣይኮንኩን፣ ኣነ ንዓኺ ዝኸውን ሰብ ኣይኮንኩን እናበልካ ንግዚኡ ክትርሕቕ እሞ ንሳ ኣብቲ ዝግባእ ዕድመ ምስ በጽሐት ንስኻ ድማ ንኹሉ እኹል ኬንካ ብዛዕባ ሓዳርን ውላድን ክትሓስብ ምስ ጀመርካ፣ እዛ ዘየፍቀርካያን ፍቕራ ዘይተቐበልካዮን ጽብቕቲ ቆልዓ ጽባሕ ንግሆ ጽሕፍቶኻ ምዃና ከይተርፋ ዋንነትካ ኮይና፣ ጎኒ ጎኒ ድማ እቶም እተኽብሮምን ዘኽብሩኻን ስድራኣ እንዳሓሙኻ ኮይኖም ዝነበረ ፍቕርኹም መሊሱ ክድልድል እንተኾነ። ካብ ኮነ ግን በቶም ዘጨንቑኻ ዘለዉ ኣቢልና ናብ መደምደምታ ክንበጽሕ። ነቶም ብኽብሪ እተልዕሎም ዘለኻ ስድራኣ ጓልና ትጽይቐልና ኣለኻ ከይብሉኒ ፈሪሐ ምባልካ ኣይተጋገኻን። ወላ እውን ብሕውነት ምስኣ ትዘውር እንተትኸውን ነገር ዓበይቲ ከምኡ እዮም ክብሉኻ። ንስኻ ግን እንታይ ኣጨነቐካ? ቀስ ኢልካ ምስቶም ተሪር ዝበልካዮም ኣቦኣ፣ ብፍላይ ቀለም ዝቐሰሙን ንእስነት ዝጸገቡን እንተደኣ ኮይኖም፣ ኣነስ ከምዚኣ ኮይነ፣ ቀዳማይ ኣነ ንዓ ዝኸውን ኣይኮንኩን፣ ካልኣይ ከኣ ገና ክልቴና ንኣሽቱ ስለ ዝኾንና ተሰኪፈ። ተጋግያ ቅጽዕዋ ኣይኮንኩን ዝብለኩም ዘለኹ፣ ግን ቀስ ኢልኩም ብሜላ ከተረድኡለይ ደልየ ኢልካ ብትሕትና ተዛረቦም እሞ ዝብሉኻ ትሰምዕ። ተስፋ ንገብር ድማ ምስቲ ኣብ ልዕሌኻ ዘለዎም ኣረኣእያ ንልቦናኻ ክምጉሱን ፍትሓዊ ዝኾነ ውሳነ ክውስኑን። ንስኻ ድማ ኣይረድ እምበር ጽባሕ ንግሆ ካብ ዝመጽእ ዝኾነ ይኹን ተሓታትነት ናጻ ትኸውን። ብኸመይ ክፍለያ ወይ ከም ሓዋ ከም እትርእየኒ ክገብር ንዝብል ሕቶኻ ድማ ብሕውነት ንጓዓዝ ክትብላ ኣይክትሰምዓካን እያ። ምኽንያቱ ኣብ ቦታኣ ኣቲና ክሳብ ዘይፈተናዮ ኣብ ኲናት ዘይወዓለ በሊሕ ከይኮነና። ስለዚ እስከ ብውሕዱ ነዞም ዝስዕቡ ነጥብታት ክትክተል ፈትን። ብዝተኻእለካ መጠን ነቲ ናብቲ ንዓኣ ትረኽበሉ ቤት ማለት እንዳ ቤተሰብካ ምኻድ ኣጉድሎ። ንሳ እትፈትዎም ባህርያት ምስ ዝህልዉኻ፣ ምሉእ ብምሉእ እኳ ክትገድፎም እንተዘይከኣልካ፣ ኣብ ቅድሚኣ ግን ኣወግዶም። ናብቲ እንዳ ቤተሰብካ ኣብ እትኸደሉ ግዜ፣ ንገዝኦም ከምቲ ናይ ቀደም እትኸዶ ዝነበርካ ኣይትኺድ። ንልምድኻ በብቑሩብ ክትገድፎ ፈትን። ንሳ እውን ጎኒ ጎኑ በብቑሩብ ገለ ክትጸልኣካ እንተፈተነት። ስለዚ ዝኸበርካ ሓውና፣ ነዞም ካብ ላዕሊ ዝተዘርዘሩ ጥበባት ተጠቒምካ፣ ነዚ ዘጨንቐካ ዘሎ ሕልኽላኽ መስገደላት ክትፈትሖ ፈትን። ተስፋ ንገብር፣ ንሳ ምስትውዓል ሂብዋ ክትርድኣካን ግብረ መልስኻ ክትቅበልን፣ ብዘይ ቂምን በቐልን ብፍቕሪ ተፈላሊኹም ድማ ሩፍታ ዘለዎ ህይወት ክትመርሕ። ብዝተረፈ፣ ክቡራትን ክቡራንን ተኸታተልትና፣ ከም ወትሩ ንሓውና ሃናጺ ምኽርን ርእይቶን ካብ ምሃብ ኣይትቆጠቡ። ሰላም ኣምላኽ ምሳኹም ይኹን። ንሱ ድማ በዓል ሓዳርን ኣቦ ክልተ ቆልዑን እየ። ንበዓልቲ ቤተይ ኣዝየ እየ ዘፍቅራ። ቅድሚ ምምርዓውና ግን ሓንቲ መሓዛ ነይራትኒ። ኣጋጣሚ ንመርዓ ሓቲተዮም ስድራ ቤታ ኣዝማድ ኢኹም ኢሎም ከሊኦምና። ዝኾነ ዝፈጸምናዮ ርክብ የብልናን። ኣብዚ ሕጂ እዋን ኣብ ጀርመን እየ ዝነብር ዘለኹ። በዓልቲ ቤተይን እታ መሓዛይን ኣብ ኣዲስ ኣበባ እየን ዝቕመጣ። እዛ መሓዛይ ኣነ ምሳኻ ክነብር እየ ዝደሊ ኢላ ኩሉ ግዜ እያ ትድውለለይ። ኣነ በዓል ሓዳር እየ እንተኢለያ፣ ባዕላ ትፈልጥ ሰበይትኻ፣ ኣነ ብጣዕሚ እየ ዘፍቅረካ ትብለኒ። ንሱ ከይኣኽላ ንሓደ ዓርከይ መቕርበይ በጃኻ ለምነለይ ኢላቶም። ሓቂ ሓይሽ ቀሊል እዩ ነይሩ ፈውሳ፣ ብሎክ ኢልካ ዕረፍቲ ምርካብ። ኣነ ከምኡ ክገብር ነብሰይ ኣብዩኒ። እዚ ክብለኩም ግን ከምኡ ከም እትብለኒ ንሰበይተይ ነጊረያ። ድሕሪ ሕጂ ምስኣ ከይትደዋወል ብሎክ ግበራ ኢላትኒ። ክሳብ ሕጂ ኣይበልክዋን ዘለኹ፣ ንሰበይተይ ግን ሕራይ ክብላ እየ ኢለያ። ንሳ በዓልቲ ሓዳርን ኣደ ሓደ ቆልዓን እያ። ሰብኣያ ኣብ ኤውሮጳ እዩ ዘሎ። ናይ ስድራይ ትእዛዝ ከማልእ እየ ተመሪዐ እምበር ፈትየ ኣይኮንኩን እያ ትብለኒ። ስለዚ ንዓይ ንሓውኹም እንታይ ትመኽሩኒ? ኣዕዚዙ ሰላም ኣምላኽ ምሳኻ ይኹን ክቡር ሓውና። ከም ዝተረዳእናዮ ዝምድና ስድራ ቤት እዩ ንኽትፈላለዩ ኣገዲዱኩም እምበር ምስዛ መሓዛይ ዝነበረት ትብላ ዘለኻ ክሳብ ሕጂ ግን ፍቕርኻ ዘይወጸላ ዘሎ ጓል ኣንስተይቲ ክትፈላለዩ ዘይትደልዩሉ ዝነበርኩም ቅርበት ነይርኩም እዩ። ንምዃኑ ምስዛ ሕጂ በዓልቲ ቃል ኪዳንካ ዘላ ብፍቶትካ ዲኻ ተመርዒኻ? ብኣማጻእቲ ዝተመስረተ ሓዳር ከይከውን እሞ ፍቕራዊ ህይወት ማለት ዙረት ብዙሕ ከየስተማቐርካ ኣቲኻዮ እንተ ደኣ ኾይንካ፣ ብዘይ ዕግበትካ ኣእምሮኻ ነቲ ምስ መሓዛኻ ዘሕለፍካዮ ህይወት እናዘከረ ናይ ጣዕሳ ኣምራት የምጽኣልካ ከይህሉ። እታ መሓዛኻ ዝነበረት እውን ምናልባት ንዕኡ እናዘከረት ትሳቐ ከይትህሉ። ብዝኾነ ግን ናብ ምኽርታትና ክንሰግር። እዛ ጓል ከምዚ ትገብረሉ ዘላ ምኽንያት ሓደ ካብቲ ሓደ ቆልዓ ወሊዳትሉ ዘላ በዓል ሓዳራ እኹል ፍቕሪ ዘይትረክብ ከይትህሉ። ስለዚ ብፍላይ ምስኣ ብዝነበረካ ምሕዝነት ምስኡ ሌላ እንተ ደኣ ኣለካ ኮይኑ ንኹላትኩም ምእንታን ክሓይሽ ብዝኾነ መንገዲ ረኺብካ ከምዚ ትብለኒ ኣላ ኢልካ ዘይኮንካስ እንታይ ኮይና እያ ኩሉ ግዜ ትጭነቕ ወይ ካልእ እናበልካ ቀስ ኢልካ ፍቕሪ ክልግሰላ ከም ዘለዎ ንገሮ። እንተኾነ ግን ንስኻ ጸገም ኣይኮንካን ረኺብካ፣ ባዕልኻ ዘምጻኻዮ እዩ ዝኹሉ። ምኽንያቱ ተሪርካ ክትምልሰላ ይግባኣካ። ነቲ ዝፈላለየኩም ዝምድና ዘኪርካ ድማ ብዛዕባ ናታ ስምዒትን ርድኢትን ጥራይ ክትሓስብ ከም ዘይብላ ኣረድኣያ። ንሰበይትኻ ብልቢ ተፍቅራ እንተ ደኣ ኾይንካን ሓቀኛ ፍቕሪ እንተ ደኣ ሃልዩካን፣ ባዕላ ትፈልጥ ሰበይትኻ እናበለትካ ከመይ ተጸሚምካያ? ነቲ ዝሰደደትልካ መቕርብካኸ እንታይ መልሲ ዲኻ ሂብካዮ? ኣየረዳእን ድዩ ኮይኑ? ክሳብ መቕርብካ ትሰደልካ ንስኻኸ ፍትሕ ኣይትፈርሕን ዲኻ? ኩሉ ሰብ ኣይኮነን ሰናይካ ዝሓስብ። ምናልባት እውን እዚ መቕርብካ ምስ በዓልቲ ቤትካ ፍልጠት እንተ ደኣ ሃልይዎ፣ ገለ ነገር ከምጽኣሉ ኢልካ ክትሰግእ ይግብኣካ። ንሳ ምናልባት ከምቲ ዝበሃል ናይ መጀመርታ ኣፍቃሪ ወትሩ ተዘካሪ እሞ፣ ንመጀመርታ ዝቐረበቶ ወዲ ንስኻ ኔርካ ክትከውን ትኽእል ኢኻ። እንተኾነ ግን ሕጂ ክልቴኹም መምስ ኣምላኽ ዝመደበልኩም ኣብቲ ዝድለ ሓዳር በጺሕኩም ወሊድኩም ዘሚድኩም ኢኹም። ስለዚ ነቶም ናታን ናትካን ክልተ ገርህታትን ነንደቅኹምን ሕሰቡ። ንሰበይትኻ ምንጋር ሰናይ ነገር እዩ። ምኽንያቱ ኣብ ሓዳር ክፉት ልብን ምክፍፋል ምስጢርን እንተ ደኣ ሃልዩ፣ ምርድዳእን ፍቕርን ኣብ ቦትኡ ኣሎ። ካብ ዝመጽእ ባእስን ጭቕጭቕን ድማ ትድሕኑ። ግን ንሰበይትኻ ብሎክ ክገብራየ ሕራይ ኢልካያ ከተብቅዕ ክሳብ ሕጂ ኣይበልካያን። እዚዩ ከኣ ምስኣ ንዘሕለፍካዮ ህይወት ንኽትርስዖ ኣይከኣልካን ማለት እዩ ዘበለና። እምበር እኳ ነታ እትጥቀመላ ቁጽሪ ብሎክ ዋላ ደኣ በላ እምበር፣ ብኻልእ ቁጽሪ ጌራ ንኽትድውለልካ ትጽገም ኣይመስለናን። እምበኣርከስ ኣብ ክንዳኻ ኾይንና ክንውስን ፍቓደኛታት ኣይኮናን። እንተኾነ ግን ኣብዚ ዘለኻዮ ግዜ ነዛ ጓል ብዝተኻእለ መጠን ወላ ኩሉ ሰብ ይፍለጥ ካባኻ ክትርሕቕ ከም ዘለዋ ክትገብር ፈትን። ሰበይትኻ ናይ ምጥርጣር መንፈስ ከም እትውንን ኣይትግበራ። ጓል ኣንስተይቲ ካብ ፍቕርን ብኦባቕን ዝተላዕለ ብሰብኣያ ንዝመጽኣ ቀናእ እያ። ስለዚ ነዚ እትገብሮ ዘለኻ ክትጻወሮ ከጸግማ እዩ። ርጉእን ቅዱስን ሓዳርካ ንኽትመርሕ ንሰበይትኻን ደቅኻን ተፍቅር ዲኻ? ቃል ኪዳንካ ተኽብር ዶ? ሕጂ ከተፍልጥ ኢኻ። ቅንዕና ከም ዝስዕር ድማ ኣይትዘንግዕ። ሓደራኻ ብዝኾነ ቆለጥጥቆ ዘረባ ናብ ቤትካ ንፋስ ከይተእቱ። ነታ እትኣምነካን ሓዳግን በዓልቲ ቃል ኪዳንካ ከይተግድዓ። መሰናኽል ኣብ ህይወት ከም ተራ ነገር ዘይኮነ ዝመጸካስ፣ ወይ ክትስዕሮ ወይ ክስዕረካ እዩ ዝገጥመካ። እሞ በል ንሕና እቲ ተባዕን ዘይወላውልን ውሳነ፣ ብሓፈሻ እቲ መፍትሕ ኣብ ኢድካ እዩ ዘሎ ኢና ንብለካ። እንድዒ ተኸታተልትና ዝህብዎ ርእይቶን ምኽርታትን እምበር።